መቐለ ትግራይ ከይረኣየ ምሕላፉ ብጣዕሚ እዩ ዘሕዝነኒ። ኣዲኡ ሓትነ እያ ንዓይ። በቃ እዚኣ ብኸም ዘላታ እያ፣ እዚኣ ጥራሕ ሓቂ እያ። ሰልጠነን ውፉይን ናይ ጣዕሳ ወረቐት መሊኦም ኤርትራ ኣትዉ ኣለዉ ነስመራ። ዝበሃል ፕሮፓጋንዳ ንሰርሕ ኢና ዶ ይበለን። ትማሊ ትሰርሕ እያ ዘላ ማለት እዩ። ስድራና ኣሕሲምና፣ ነብስና ኣሕሲምና ንገብሮ ዘለና ነገር ኣብ ትሕቲ ካልኦት ክንሰግድ ኢልና ኣይኮነን። ምስ መንግስቲ ኢትዮጵያ ኣብ ቤት ጽሕፈቱ ኣቲኻ ክትዛረብ ዘይፈራሕካ። ምዝርራብ እንታይ እዩ ጸገሙ እዩ? ስለዚ ነዛ ትሪኣ ዘለኻ ነብሲ ዘየቃባጠርኩላ ንኻልእ ሰብ ከቃባጥር ኣይክእልን። ኣብዚ መረረት በጺሕና ኣለና። ስለዚ ኣነ ኣይተቐየርኩን። ኣነ ትማሊ ሎሚ ኸዓ ኣነ ማለት። ዩኤል ኣነ ኣብ መትከለ እየ ዘለኹ እዩ ዝብል። ካብ 8 ሰዓት ንላዕሊ ብመዓልቲ ኣይሰርሕን ኢለ እኮ ክድቅስ እኮ ደስ ምበለኒ። ዋ እንታይ ደረ ክብል ኣለኹ እየ። ህልም ደበል ይኺዱ ዶስ በቃ ይቐጽልዋ እንታይ ትኹን? ህወሓት ን50 ዓመት ክገዝአኒ ኣይተጋደልኩን። ክቃለስ ተለኹ ግን 50 ዓመት ዝገዝኣኒ ውድብ ክተክል ኢለ ኣይተቓለስኩን። በቃ ተወዲኣ። ስለዚ ኣወል ስዒድ ዝሰርሖ ዘሎ ስራሕ ንክልቲኡ ህዝቢ ካብ ምጥፍፋእን ከድሕን ዝኽእል መንገዲ ላራኸብ እየ ረኺበዮ ኣነ። ኣወል ስዒድ ትማሊ ዝሰርሖ ስራሕ ክሕተተሉ እዩ። ሕጂ ዝሰርሖ ዘሎ ስራሕ ድማ ክሽለመሉ እዩ። ዋ፣ ቀደሙ እኮ ክኽላእ ኣይነበሮን እዚ ህዝቢ እዚ። ብሓደ ክነብር፣ ተደጋጊፉ ክነብር። ትኽክል እዩ። እቲ ህዝቢ እዚ ሓቢሩ ክነብር ዝተፈጥረ ህዝቢ እዩ። ኣነ ከም ስነ ጥበበኛ ድሉው እየ ነቲ ለውጢ። ወሲእካ ንስኻ ድረፍ። ኢሎም ለውጢ ወዲ ለውጢ ይብሉኻ ኣለዉ። ኣይልወጥን እዩ፣ ዓድና ግደፎ። ሶሎ ናይ ውግእ እዩ። ኣብዚ ጥዕሙ ኮፍ ኢሉ። ቪውስ ይዕድግ እዩ ሶሎ ሜድያ ኢሉ። ዜሮ ዜሮ ቃዕ ምስ ኣበለካ ሽዑ ሃገር ሕማቕ ኣላ ትብል። ካብ ቀደም እያ ሕማቕ ነይራ ክገርመካ። ዘርእሰናይ ዝገብሮ ይፈልጥ እዩ። ናይ ህዝባዊ ግንባር ታሪኽ ተረዲኻኒ፣ ኣብ ኤርትራ ብወርቂ ክስነድ እዩ። ሰላም ጥዕና ይሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ዳርጋ ናይ ሎማዓንቲ ወግዒ ሒዘ ዝመጻኹ ኩሎም እዮም መሪርና ዝብሉ ዘለዉ። ውፉይ ኣነ እውን ምስ ደቀይ ምሕማስ ይደሊ እየ ዝብል እዩ። ሃይለ ደደቢት እውን ብተመሳሳሊ ኣነ ምስ ደቀይ ክሕምብስ ክዘናጋዕ ኩሉ ይደሊ እየ። ግን ኣብዚ መጺና ዘለና ብስቓይ እዩ ግደፉና ይብሉ ኣለዉ ማለት እዩ። ካልኣይ ከኣ ክቡር ፕሬዚዳንት ዓዶም ክነዘኻኽሮም ኢልና ብዙሕ ግዜ ድሕሪ ነዊሕ እዋን ጠፊኣ ዝረኸብኩ ሓንቲ ቪድዮ ኣላ እያ። ብኡ ገይረ እየ ክጅምረልኩም ናይ ሎማዓንቲ ቪድዮ ማለት እዩ። ሓደሽቲ ተኾንኩም ነዚ ቻናል እዚ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር እጃምኩም ተዋጽኡ። ነባራት ተኾይንኩም ነግሻ ተስፋይ Q3O እግዚኣብሔር ይመስገን ስለ ኩሉ ነገር ኢላትኒ ኣላ ማለት እዩ። እግዚኣብሔር ይመስገን ወይ የቐንየለይ። ኣድሓኖም፣ ኣድሓኖም ሽደን እያ ኣኺ። ብሰንኪ ናይ ስራሕ ኣጋጣሚ ከኣ መዓልቲ መዓልቲ ክከታተለካ እንተዘይከኣልኩ፣ ግን ብብስለትካ፣ ኣወዳድቓ ቃላትካ፣ ኣብ ልዕሊ ኦድየንስ ዘለካ ኣኽብሮት ካብቶም ኣድናቒኻ እየ። ልዕሊ ኩሉ ግን ኣብ ሕብረተሰብካ ዘለካ ዘይሻራዊ መርገጺ ልዕሊ ኩሉ የድንቐካ እሞ እንቋዕ ናትና ኾንካ ቀጽሎ ኢሉኒ ኣሎ ማለት እዩ። ማች ላቭ ላይክ ላይክ ገይሩለይ ኣሎ። ብጣዕሚ ብጣዕሚ ክብረት ይሃበለይ ኣድሓኖም። ኣድሓኖም ሓወይ ብጣዕሚ ብጣዕሚ ሃናጺ ዝበሃል ርእይቶ ካብዚ ዓመት እዚ ሙሉእ ማለት the greatest ኢልካ ክተቐምጦ ትኽእል ዓይነት ርእይቶ እዩ ማለት እዩ። እንቋዕ ናትና ኾንካ ድኒ፣ I'm proud of you ገለ ኢሉኒ ኣሎ ማለት እዩ። Yes, let's go. Welcome to Shidden Reacts One. ሕጂ ብመስሓቕ ኢና ክንጅምር። ቆጸሮ ንኣብነት ወዲ ኣይተ ኢሳያስ ኣፈወርቂ ማለት እዩ፣ ኣብርሃም ኢሳያስ፣ ኤልሳ፣ ኤልሳ እኮ ኣነ ዓባይ ድየን? ብርሃነ ኢሳያስ፣ እዚኦም ሰለስተ እዮም ወልዶም ዘሎ ክቡር ፕሬዚዳንቲ። ነዞም ዝወለዶም ደቁ ሕጂ ናብ ዓድና መውስቦ ረእይዋ፣ ሸውዓተ ይበጽሐን። ሸውዓተ ይበጽሐን ናይ ብሓቂ ክምለስ ይኽእል እዩ ማለት እዩ። ኣትርእይዋ ኣለኹም። ደሓን እስኪ። ሹም ተንቤን ወልደ ሚካኤል፣ ሹም ተንቤን ወልደ ኪዳን፣ ሹም ተንቤን ምራጭ እዮም። ሰለስተ ሰባት እዮም ነይሮም ማለት እዩ። ዳሕራይ ሹም ተንቤን ምራጭ ንደጃዝማች ዝወለድዎ ማለት እዩ፣ ንራእሲ ሓጎስ ምራጭ ወሊዶም እዮም። ካሊእ ኸዓ ንደጃዝማች ካሕሳይ ምራጭ ማለት እዩ። ካሕሳይ ምራጭ ንብሎም ከዓ ዳሕራይ ራብዓይ ሃፀይ ዮሃንስ ኢልና ዝፀዋዕናዮም ማለት እዩ። ናይ ተንቤን ዝነበሩ እዮም። ደሓን ንሶም ንመን ወሊዶም? ንኣብርሃ ሓጎስ ወሊዶም። ራእሲ ሓጎስ ንኣብርሃ ሓጎስ ወሊዶም። ኣብርሃ ሓጎስ ድማ ንኣይተ ኣፈወርቂ ኣብርሃ ወሊዶም። ኣይተ ኣፈወርቂ ኣብርሃ ቀኛዝማች እዮም ነይሮም ብስልጣኖም ማለት እዩ። ዳሕራይ ቀኛዝማች ኣፈወርቂ ድማ ንፕሬዚዳንት ኢሳያስ ወሊዶም። ፕሬዚዳንት ኢሳያስ እንታይ ኣብርሃም ኢሳያስ፣ ኣብርሃም ኢሳያስ ይፈልጦ እየ፣ ባይዘ ምልኩዕ ወዲ ገለ ኣብ ዝኾነ ጀነራል ናይ ኤርትራ ሞይቱ ገለ ዝኾነ እዋን መን ምዃኑ ይፈልጦ ረሲዑ እየ። በዓል ነዊሕ ታሪኽ ዘለዎ ገለ ገድሊ ዘለዎ ሰብኣይ እዩ። ኣብኡ ምስ ሞተ ኣብቲ ቀብሪ ገለ ርእየ እየ ነይረ ማለት እዩ። እዚኣ ትውልዲ ኢሱ እያ። ትውልዲ ኢሱ ተንቤን እዩ፣ ዓዱ እዩ። ሕጂ ነዊሕ እዋን ገይረ ኣነ ክዛረበኩም ጸኒሐ ነይረ። ዝኾነ ግዜ ዝኾነ ሰብኣይ ኣሎ ዶክተር ሰሎሞን ዕንቋይ ዝበሃል ወዲ ሓትነ እዩ ገዲፉኒ ከይዱ እንዳበለ ይዛረብ ኢለ ክንደይ ግዜ ተዛሪበ። ሰብ ለካ ይሰምዓኒ ነይሩ ነታ ቪድዮ ህውኽ ኣቢሉኒ ማለት እዩ። ከምኡ ዝበሃል ነገር ስዊካ ኣፈ ታሪኽ እዩ ገለገለ ኢለ ኣብዚኣ እኒሀልኩም ስምዕዎ። እቲ ሰብኣይ ባዕለይ ሞተ ይገዓዘ። ኢሳያስ ከይዱ ክሳዕ ኣዋሳ ኩሉ ኣዋሳ ክሪአ ኢሉ ከይዱስ መቐለ ትግራይ ከይረኣየ ምሕላፉ ብጣዕሚ እዩ ዘሕዝነኒ። ኣዲኡ ሓትነ እያ ንዓይ። ምስ ኣደይ ኣሕዋት እየን፣ ኣዝማድ እየን፣ ይሓ እየ ዓደን። ኣብ ይሓ ኣሕዋት ኢና፣ ግን ረሲዕዎ፣ ምንም ሰላም እውን ኣይበለንን፣ ኣይበለናን። ንዓይስ ይትረፍ ነታ ትግራይ እኳ ሰላም ከይበላ ምኻዱ ቁሩብ የሕዝነኒ እምበር። ኤሪትራዊ እኮ ምስ ኢትዮጵያ ሕውነት ከም ዘለዎ ይፈልጥ እዩ። ሓራይ፣ በቃ እዚኣ ብከም ዘላታ እያ። እዚኣ ጥራሕ ሓቂ እያ። ብዙሓት ሰባት ኣይኣምንዋን እዮም እታ ጉዳይ፣ ግን ሓቂ ኣይንፈቱን ኢና። ሓቂ ዘይንፈትዋ ኮይና እምበር እዚኣ እያ ከምዚኣ ቅርብቲ እያ ማለት እዩ። እዞም ሕጂ ዝዛረቡ ዝነበሩ ምሁር ዶክተር ሰሎሞን ዕንቋይ ይበሃሉ። ብኣካል ረኺበ ኣዋጊዐዮም እውን ይፈልጥ እየ ማለት እዩ። ብዝኾነ ኣጋጣሚ ናይ ኣርኣያ ዘሪሁን ማለት እዩ። ናይ ዶክተር ኣርኣያ ዘሪሁን እሲ ምረቓ መፅሓፍ ኮኸብ ፅባሕ ዝበሃል መፅሓፍ ነይሩ። ኣብኡ ኢና ተራኺብና ነርና ማለት እዩ። መምህር ገብረ ኪዳን ደስታ እውን ነይሮሞ ኣብቲ ጉዳይ እዚ። እንተዘይኮነ ብካሊእ ወግዒ ግን ኣውጊዕና ነርና ማለት እዩ። ሽዑ ፅቡቕ ፅቡቕ ኣተሓዛ ኣለካ ዝወደይ ዕኾኽ ገለ ዝዓይነቱ ገለ ምኽርታት ገለ መኺሮምኒ ነይሮም። ይዝክርዎ ድዮም ኣይዝክርዎ ንሶም ብዙሕ ሰብ እዮም ዝረኸቡ። ኣነ ግን ስለ ዝረኸብኩም ሓንቲ ግዜ ዓብዪ ሰብኣይ እዮም ማለት እዩ። ናይ ዝተፈላለዩ ሰባት መፅሓፍ ፅሒፎም፣ ብፍላይ ከዓ እቲ ጸሊማይ በዓል መዓል ጴጥሮስን ዓብዩን ዝብል ካብ ሩስያ ጸሓፍቲ ፊዮዶር ዶስቶየቭስኪ ወይ እንተዘይተጋግየ ማለት እዩ፣ ወይ ድማ ፑሽኪን ካብ ጸሓፍዎ ጽሑፋት ሓደ ተርጒሞም ዘለዉ እዮም። ጸሊማይ በዓል መዓል ጴጥሮስን ዓብዩን ዝብል መጽሓፍ እንድሕር ደኣ ኣንቢብኩም ኮይንኩም፣ እዞም ሰብኣይ እዚኦም እዮም ጽሒፎሞ ማለት እዩ። ሓቂ ድዩ? ተፈታዊ ቶክ ሾውን፣ እሺ፣ መምህር በየነ ገብረ እግዚኣብሔር ውፉይን ናይ ጣዕሳ ወረቐት መሊኦም እዮም ዝብል ወግዒ ሰሚዕና ማለት እዩ። እስኪ ናይዚኦም ገለገለ ናይ ዝዓወደ ዘረባ እናምጻኻልና ኢልኩምኒ። ሰልጠነን፣ መን ሽሙ ቀስ ኢለ ክነግረኩም እየ፣ ስቕ በሉ፣ ሰብ ካይሰምዕ፣ ስቕ በሉ። እሺ። ሰልጠነን እዚ ኣብ ጆን ብላክ ዓዲ ዘሎ ዋይ፣ እዚ ሆላንድ፣ ኩሉ ዝጠፍኣኒ እዚ ዓዲ እዚኣ። ሰልጠነን ውፉይ እባ ክብል እየ። ውፉይን ሰልጠነን ናይ ጣዕሳ ወረቐት መሊኦም ንዓኹም ኣብዚ ማለት ሒዞምኩም ንኤርትራ ኣትዉ ኣሎ። ናይ ነግረኩም ኣሎ፣ ኣትዉ ኣሎ። ንስኹም ከዓ በቃ ሓቅኩም ተሪፍኩም። ዋይ! እዋይ፣ ኣነስ ዘይሓልፈለይ። ዋይ፣ ጎፋንድሚ ክንከፍተልኩም ንዓኹም በቃ እዚ ምስጢር እዩ፣ ምስጢር እዩ። ንዝኾነ ሰብ ከይትዛረቡ ነጊረኩም ኣለኹ ኣነ። እወ፣ እዚኣ ምስጢር እያ። ስቕ በሉ፣ ሒዝኩማ፣ ስቕ በሉ። ሰልጠነን ውፉይን ናይ ጣዕሳ ወረቐት መሊኦም ኤርትራ ኣትዉ ኣለዉ ነስመራ። ንዓኹም ማለት ሒዞምኹም ኣብዚ እቶም ሰኽራማት፣ ሰኽራማት ዓርኪ ባይታ ከም በዓል ሙሌ። ምስጢር እዩ፣ ንዝኾነ ሰብ ከይትዛረቡ። ሰብ ኣደ ድዩ ዝሰምዕ ኣብዚ ላዕሊ? ስለምንታይ እዮም ከተኖም ናይ ኢትዮጵያ እንታይ እዩ በቃ ሓሶት ምዃኑ እዩ። ግን ንሳ ሕጂ ከምዚ ትሰርሕ እያ ዘላ። እንታይ እዩ ዝበሃል? ፕሮፓጋንዳ ንሰርሕ ኢና ዶ ይበለን? ትማሊ ትሰርሕ እያ ዘላ ማለት እዩ። ከምኡ ኢልና ንረዳእ ኣላ። ትሰርሕ እያ እምበር፣ ዲኳ እንታይ ፕሮፓጋንዳ ኮይኑ ኣምሓርና እዩ ዝበሃል። እስኪ ናብዞም ኣብዚኣ ዘለዉ ጉዳይ እንታይ ነይሩ? ብርጌድ ንሓመዱ ንምንታይ ናብቶም ኢትዮጵያ ዘለዉ ከይዶም ተሓዊሶም ሰማያዊ ማዕበል ገለ ገለ ዝብል ምጭቕጫቕ ኣምፂኦም ምሽ ነይሮም? ይከኣሎ ቲቪ ኣብዚ ጉዳይ እዚ ርእይቶ ኣለኒ ይብለና ኣሎ። ብርጌድ ንሓመዱ ናብዚ ከይዶም ዝብል ሕቶ ኣብ ኢትዮጵያ ኣጋጢሙ ዘሎ ቀሊል ነገር ኣይኮነን። ናይ ጸጥታ ሽግራት ኣጋጢሙ ኣሎ። መንእሰያት ኤርትራውያን ይግፈፉ፣ ይእሰሩ። ብርጌድ ንሓመዱ ኹን ገለ ኹን ገለ ዘገድስ ኣይኮነን። ዝኾነ ኤርትራዊ ተታሒዙ ዝእሰር ዘሎ። ስለዚ ነዚ ነገር እዚ ክትፈትሕ እንድሕር ኮንካ ክፈትሑ ዓቕሚ ዘለዎም ኣካላት ክንሕግዘካ ዝብሉ ኣካላት እንድሕር ኣለዉ ኮይኖም ምስኦም ክትቀራረብ ክትዘራረብ ናይ ግድን እዩ። መን እዩ ብዘየገድስ። ስለዚ ምዝርራብ እዩ። ምዝርራብ ዝፈርሕ ሰብ ከ መን እዩ? ምስ መንግስቲ ኢትዮጵያ ኣብ ቤት ጽሕፈቱ ኣቲኻ ክትዛረብ ዘይፈራሕካ ዋ። ምስዞም ሰባት እዚኦም ተዘራሪብካ ሲ እንታይ እዩ እቲ ጸገም ዝኸውን ዘሎ? ሕጂ እታ መረረት እያ ጀሚራ ዘላ። እታ ቅድም ኢላ ዘላ ናይ ይከኣሎ ቲቪ ምዝርራብ እንታይ እዩ ጸገሙ እዩ? ዋላ ሓንቲ ጸገም የብሉ። መን እዩ ጸገም ዘሎ? እቶም ከይትዘራረቡ ኢሎም ዝዛረቡ ዘለዉ። ንባዕላቶም እንዳተዘራረቡ ከይትዛረቡ ኢሎም መልእኽቶም ዘመሓላልፉ ዘለዉ ሰባት፣ ሰብ ክዛረብ የብሉን ኢሎም ዝኣምኑ ብኡ እዩ። ወይ ከዓ ሰብ ዝተፈጠረ ኣፉ ሱቕ ኢሉ ሒዝዎ ንኽመውት እዩ። ተዘራሪቡ ክርዳእ፣ ክረዳድኣሉ ኣይደልን እዩ ኢሎም ዝኣምኑ ሰባት እዩ። እዚ ንዕኦም ኢኻ ትነግሮም ማለት እዩ። ኣብዚ መረረት በጺሕና ኣለና። ኣነ እኮ ደቀይ መሓንበሱ ምስ ደቀይ ኮይነ ናፍቖት ጀሚሩ ኣሎ ማለት እዩ። መምህር በየነ ግደፍ። ኣነ እኮ እዛ ትሪኣ ዘለኻ ነብሰይ ትቐርበኒ፣ ነብሰይ መቀባጠርኩላ እኮ። ሕጂ ቫኬሽን ምኸድኩ ምስ ደቀይ። መሓንበስኩ። ንፋስ ወሰድኩ ካልእ ሃገር። ስለዚ ነዛ ትሪኣ ዘለኻ ነብሲ ዘየቀባጠርኩላ ንኻልእ ሰብ ከቀባጥር ኣይክእልን እየ። ሎጂክ ኣይኮነን። ነዞም ትሪኦም ዘለኻ ደቀይ ዘየቀባጠርኩ ንኻልእ ሰብ ከቀባጥረሉ ይክእል። ክፍለጥ ኣለዎ እዚ ማለት። ስድራና ሕሲምና፣ ነብስና ሕሲምና ንገብሮ ዘለና ነገር ኣብ ትሕቲ ካልኦት ክንሰግድ ኢልና ኣይኮነን። ወይ ድማ ገጽ ካልኦት ርኢናሲ ክንሽቑረር ክንስከፍ ኢልና ኣይኮነን። ክሊር እዩ። 10 ዓመት ናይና ክሊር ካብ ንኸውን መንገዲ ኣሎ። There is a way። ድልየት እንተሎ ማለት እዩ። ስለዚ ገሊኡ ሰብ ኣብ ቫኬሽን ኮይኑ ፀሓይ እናተፀለወ እዩ ዝሓተካ። ባርያ ናቱ ዲኻ ሓደ ሓደ ግዜ ኣይርዳእካን። ስሌቭ ዲኻ ናቱ ኣይርዳእካን። ስሌቭ ኢኻ እንድሕር ደኣ ክመርሕ እየ ትብል ኮይንካ፣ ብፍላይ ከምዚ ዓይነት ኣተሓሳስባ ዘለዎ፣ ዳይናሚክ ኣተሓሳስባ ናይ ዘለዎም ቃልስታት መሪሕነት ከረጋግጽ እየ ወይ ከዓ ክመርሕ ኣለኒ ኢልካ ትኣምን እንድሕር ደኣ ኮይንካ፣ ኦብቪየስሊ ስሌቭ ኢኻ። ብሓጺሩ ስለዚ የቕለለ ቢለ ክነግረካሲ፣ ኣነ ባርያኹም ድየ ትሓቱኒ ዘለኹም ኣብ ቫኬሽን ኮይንኩም ኢልካ ንክትዛረብ እውን ኣይግባእካን። ምክንያቱ ሰርቫንት እየ፣ ከገልግል እየ። ፓብሊክ ሰርቪስ ማለት እንታይ ማለት እዩ? ኣገልግሎት እዩ እኮ። ኣገልግሎት ብሓጺሩ ማለት ከገልግል እየ ኢኻ ትብል ዘለኻ። ኣኻእሎ ይሃብካ እዩ ዝበሃል። ደሓን መሪርካ ክኸውን ይኽእል እዩ። ከምዚ ኢሉ ይዛረብ ኣሎ። መሪርዎም እዩ ማለት እዩ። እስኪ ዩኤል ኣነ ኣብ መትከለ እየ ዘለኹ እዩ ዝብል። ኣብ ኤርትራ ፍትሒ ዲሞክራሲ ክሰፍን ምስ ዝኾነ ክንዘራረብ ከዓ ሽግር የብለይን ብምባል እንተኮይኑ ኩሉ ግዜ ፖለቲካ ብዲያሎግ ስለ ዝፍታሕ እዩ ፕላን ቢ ሓወይ ማለት እየ። ስለዚ ኣነ ኣይተቐየርኩን። ኣነ ትማሊ ሎሚ ከዓ ኣነ ማለት እዩ። ኣብ መትከለይ ኣብ ዕላማይ ንኤርትራ ይቃለስ፣ ኤርትራ ብኤርትራውያን ከዓ ይኣምን። ዘና ኢለ ምስ ደቀይ ምስ ቤተሰበይ እንዳተዝናነኹ ዕረፍቲ ቀዳምን ሰንበትን ኣይሰርሕን ኢለ፣ ካብ 8 ሰዓት ንላዕሊ ብመዓልቲ ኣይሰርሕን ኢለ እኮ ክድቅስ እኮ ደስ ምበለኒ። ዋንታ ይደረክብ ኣለኹ፣ የጥፍእ እኮ ዘለኹ፣ የጥፍእ እየ ዘለኹ፣ ጁባይ እየ ዝጉሕጉሕ ዘለኹ፣ ጥዕናይ እየ ዝጎድእ ዘለኹ። ኦኬ፣ ኣብ ዘይ መዓልተይ እየ ክኣርግ እንድሕር ንባዕለይ ንሰውነተይ ተዘይተንከባኺቡ። እወ፣ ስለዚ በቃ እዚኣ እያ ዘላ። ኩሎም እንታይ እዮም ዝብሉ ዘለዉ? ዋ፣ ድሕሪ ሕጂ ገዳዲፍና ክንከይድ ኢና እቲ ሚድያ። በቃ ንሕና ብጣዕሚ ይመረና ኣሎ እዩ። ናብ ደቅና ምዝንጋዕ ገለገለ ዝበሃል ኣብ ጥዕናና ኢንቨስት ክንገብር ኢና። ዋ፣ እንታይ ዶ ንገብር ኣለና ኢና ይብሉ ኣለዉ እዮም። ከመይ እሞ ህልም ዶ በሉ ይኺዱ ዶስ በቃ ይቐጽልዋ? እንታይ ትኹን? እሺ፣ ናታትኩም ርእይቶ ኢኹም ጽሑፉ ንስኻትኩም። ይኺድልና እንተኾይኑ ይኺድልና፣ መዕረፍና እኳ በሉ። እስኪ። ገብሩ፣ ፖለቲካ ትግራይ ከምዚ ሕማቕ ንክኸውን ኣብቲ ሕዚ ዘለዎ ብርኪ ንክበፅሕ ናይ ባዕለይ እጃም ተፃዊተ እየ ዶ ትብል? ህወሓት ን50 ዓመት ክገትአኒ ኣይተጋደልኩን። ሕዚ እውን ሸሚ ዘይኮነን ዓላማ ወይ ጫማ ኣይኮነን ምስ ረስሐ ዝድርበ ዓላማ ዓላማ እዩ። ካብቲ ተዛረብክዎ ንላዕሊ ኣይኮነን። ምንም ኣብዚ ዕድመ እዚ ዘፍርሕ የብለን። ብስሩ እውን ናይ ፍርሒ ሴላተይ እውን ተወዲኦም እዮም። በቃ ዓላማ ዓላማ እዩ። ክቃለስ ተለኹ ግን 50 ዓመት ዝገዝኣኒ ውድብ ክተክል ኢለ ኣይተቃለስኩን። በቃ ተወዲኣ። እንታይ ትብሉና ኣለኹም? እቶም ዝተቃለሱ እዮም። ንሕና ዘይተቃለስና ኣብዚኣ ንእሽለይ ያዕያዕ ተበልና ዋጋ የብሉን። ካብቶም ዝተቃለሱ ኣፍ ንሰምዖ ዘለና እየ ዝዛረብ ዘለኹ። ሕጂ ሓደ ሓደ ሰብ እኒሄ ኣብዚ ናተይ ሰማዕሲ፣ ብርግጽ ሰማዒ ወይ ከዓ ኦድየንስ ማለት ወይ ከዓ ተዓዛባይ ማለት ፍሉጥ እዩ። ንስኻ ንዕኡ ዝደልዮ ፕሮግራም ኢኻ ተቕርበሉ። ምኽንያቱ ናብኡ ኢኻ ዝምእምኦ ፕሮግራም ሒዝካሉ ትመጽእ ማለት እዩ። ሓደ ሓደ ግዜ ግን እንታይ ክገብሩ ዝደልዩ ነገራት ዝደልዩ ሰባት ኣለዉ። ሰማዕቲ ኮይኖምስ ነቲ ፕሮግራም ናብቲ ናቶም ድልየት ወይ ከዓ ናብቲ ናቶም ባህጊ ክወስድዎ ዝደልዩ ኣለዉ። ኖ፣ ከምዚ ዓይነት ወግዕታት ንሕና ክንዛረብ ድልየት የብልና። ኣነ ብወገነይ ከም ሓደ ኣቕራባይ ወይ ከዓ ከም ሓደ ኣብዛ ሶሻል ሚድያ ወይ ከዓ ማሕበራዊት ሚድያ ዝሰርሕ ዘሎ ሰብ ናይ ባዕለይ ሓሳብ ክህልወኒ፣ ሓሳበይ ግን ምስ ካልኦት ሰባት ሼር ክገብሮ እንድሕር ደኣ ኮይነ፣ ምናልባት ክምእምኦም ይኽእል፣ ዘይክምእምኦም ይኽእል። ዝተስማዕምዖም ጥራሕ መሪጾም፣ ዘይተስማዕምዖም ከኣ ርእይቶ ሂቦም ወይ ነቒፎም ወይ ገምጊሞም ክኸዱ ድሉው እየ። ተዘይኮይኑ፣ ንስኻ በታ ንሕና እንደልየካ ኢኻ ክትስፈ ዘለካ። ኣነ ክዳን ድየ? ኣነ ክዳን ኣይኮነትን ዕላማ ኢልኩም። ስምዕዋ ኢኹም ኣብዚኣ እኒኦ ወግዒ ብጣዕሚ እያ ተመችያትኒ። ሓራይ ጽምዶ ርእይቶ ኣለኒ ብዞም ዝጻመዱ ዘለዉ ዝብል ሰብኣይ ረኺበ። ጽምዶ ዝበሃል ስቕ ኢሉ ተደርብዩ ዘኒሄ ፖለቲካ ትግራይ ተደርብዩ ዘኒሄ መን ምስ መን እዩ ዝጽመድ ዘሎ? መን ምስ መን? እታ እንፈልጣ ናይ ስታሊን ናይ ግዛዕ ምዛዕ ተኾይና ፈሽኳል እያ፣ ምንም ትርጉም የብላን። እቲ ህዝቢ ንህዝቢ ዝግበር ዘሎ ርክብ ሓቂ እዩ። ቀደሙ እውን ክህሉ ዝነበሮ እዩ። ቀደሙ እውንስ ክህሉ ዝነበሮ። ቀደሙ እውን ክኽላእ ኣይነበሮን እዚ ህዝቢ እዚ። ብሓደ ክነብር፣ ተደጋጊፉ ክነብር፣ ተመራዕዩ ክነብር። ኣብ ሓደ ከባቢ እንዲ ዝነብር፣ ኣብ ሓደ ሩባ እንዲ ዝሰቲ፣ ኣብ ሓደ ከባቢ እንዲ ዝሓርስ፣ ዝነብር፣ ዝነግድ። ስለዚ እዞም እዚ እኒሄ ምስቲ ካሊእ፣ ምስ ሰራዊት፣ ምስ መንግስቲ፣ ምስ ውድባት ዝግበር ምሕዝነት ዋን ባይ ዋን እዩ ክረአ ዘሎ። ኬዝ ባይ ኬዝ። ትኽክል እዩ። እቲ ህዝቢ እዚ ሓቢሩ ክነብር ዝተፈጥረ ህዝቢ እዩ። ወድዓዊ ሓቂ እዩ። ትውልዱ፣ ማንነቱ፣ መሪሕነቱ፣ ስልጣኑ፣ ኣካይድኡ፣ ኣበቋቑልኡ፣ ኣመጻጽኡ፣ ታሪኹ፣ መጻኢኡ፣ ሕሉፉ ኩሉ ሓደ ዝኾነ ህዝቢ እዩ። ዳሕራይ ምስ ተፈላለየ ፈላሊኻ ምርኻብ ጽቡቕ ነገር እዩ። እዚ ማለት ተፈላለና እንተንተርፍ ስታዲ ክንብል ነርና ኢና። ዘራኽቡና ዘለዉ ሰባት እወ ጽቡቕ እዮም ዝገብሩ ዘለዉ፣ ሕማቕ ኣይኮነን። ጽምዶ ባይ ዲፎልት ባዕሉ ክኢሉ፣ እቲ ጽምዶ ዝብል ቃል ቃል ብቓል ኣይኮነን ሕማቕ ዝኸውን። ነቲ ጽምዶ እንዳተጠቀምካ ንዓርቕ ኢና ዘለና እናመሰልካ ዓራቂ ኣመሲሎምስ ረቕራቂ ዝበሃል ኣበሃህላ ግን ዘይክህልዎ ዘለዎ ጽምዶ ክኸውን ኣለዎ እዩ ናትና ሕቶ። እቲ ዝግበር ዘሎ ናይ ጽምዶ ውጽኢታትን በረከታት ጽምዶን ትርእይዎ ዘለኹም እዩ። የኺደና ኢሉ ዝኣመነ ብምሉእ ብዕቱብ ይሰርሐሉ እዩ ማለት እዩ። ንሕና እውን የኽይድ እዩ ኢልና ዋላ እዩ ከወድእ እዩ በቲ ሒዙ ዘለዎ መንገዲ ሲ ጫፍ ክበጽሕ ኢልና ዋላ ይንእመን ግን ኮንትሪቢዩሽንና ምግባር ኣይተቆጠብናን ንገብር ኣለና ኢና ማለት እዩ። ተዳልዮም ክቆጽርዎ ይኽእሉ እዮም። ኣይጽብጽብን እየ እንተኢሉ ዝኾነ ሰብ ንሕና ብግዲ ጸብጽቦ ኣይንብል ኢና፣ ርእይቶ ኢና ንህብ ዘለና። ሪፖርት ተጸበዩና እስኪ። ጽምዶ ኣነ ብሶሻል ሚድያን ብዝተፈላለዩ መራኸብታትን እየ ዝፈልጦ፣ ዝሰምዖ ማለት እዩ። ምናልባት ካሳብኡ ኣለኻ ኢኻ ወይ ብድሕሪት ኣለኻ ኢኻ ትበሃል ዝበልካኒ ብጣዕሚ ሓሪፍ እዩ። ማለት ብጣዕሚ ቅዱሰው ዝኾነ ስራሕ፣ ቅዱሰው ዝኾነ ማለት ጠቓሚ ዝኾነ ጉዳይ። ብሽመይ ዝፅራሕ ድሕር ኮይኑ ደስተኛ እየ። ንሕና ኣስመራ ናፊቕና ኣይኮንናን ኣስመራ ንኸይድ፣ ወይ ባፅዕ ብሂግና ኣይኮንናን ባፅዕ ንኸይድ። ስለዚ ኣወል ስዒድ ዝሰርሖ ዘሎ ስራሕ ንክልቲኡ ህዝቢ ካብ ምድማይን ካብ ምጥፍፋእን ከድሕን ዝኽእል መንገዲ ላራኸብ እየ ረኺበዮ ኣነ። ትማሊ ኣወል ስዒድ ኣብቲ ኹናት እንታይ ዓይነት ፕሮፓጋንዳ ይሰርሕ ከም ዝነበረ፣ እንታይ ዓይነት ብፅሒት ከም ዝነበሮ ከም ሓደ ናይ ኤርትራ ሰብ ይፈልጦ እየ። ብሶሻል ሚድያ ይፈልጦ እየ፣ ብዝተፈላለዩ እንትናት ርእዮ እየ። እርማት እዩ፣ ቅልል ዝበለ ተርም ማለት እዩ። ከም ሓደ ናይ ኤርትራ ሰብ ኖ ኣይኮነን። ኣብቲ ጽምዶ ኣወል ስዒድ ከም ሓደ ናይ ኤርትራ ሰብ ኣይኮነን ኣክት ዝገብር ዘሎ። ኣብቲ ፕሮፓጋንዳ ናይ ጀኖሳይድ እውን ከም ሓደ ሰብ ኣይኮነን። ኣብ ክልቲኡ ከም ሓደ ሰብ ኣይኮነን። ኣብዚ ብደንቢ ክረአ ዘሎ ከም ሓደ ሰብ ማለት ከምዚ ዝኾነ ኣብ ገዝኡ ተዓጽዩ ተዛሪብዎ ዘረባ ግን ካልኦት ሰባት ዋላ ሓንቲ ዘይሰምዕዎ ወይ ከዓ ኣትኩሮት ዘይሃብዎ፣ ዕጥጥ ዘየበሎም ጉዳይ ዝሓልፍዎ ኣይኮነን። እዚ ኣብ ዓብዪ ሚድያ ገለመለ ሽሕ ሰባት፣ 300,000፣ 400,000 ሰባት ኣብ ዘድምፀሉ እዩ ኮይኑ ዝዛረብ ዘሎ። ስለዚ ከምዚ ዓይነት ሰብ ንዝዛረብ ከም ሓደ ሰብ ትማሊ ሕማቕ ስራሕ ይሰርሕ ነይሩ ከም ሓደ ሰብ ይብለና። ኖ ኣይኮነን። ሚድያ ዝወነነ ሰብ ከም ሓደ ሰብ ኣይኮነን ኣክት ዝገብር፣ ከም ሓደ ሰብ ኣይኮነን ዝረአ፣ ከም ሓደ ሰብ ኣይኮነን ዝፍረዶ። ምክንያቱ እቲ ነቲ ሚድያ ተጠቂሙ ከም መሳርሒ፣ ከም ኢንስትሩመንት ሎቢ ዝገበሮ ፖለቲካ ብኣግባቡ ክረአ እዩ ዘሎ። ኣወል ስዒድ ትማሊ ዝሰርሖ ስራሕ ክሕተተሉ እዩ። ሕጂ ዝሰርሖ ዘሎ ስራሕ ድማ ክሽለመሉ እዩ። በቃ እዚ ቀሊል ነገር እዩ። ክቕፅዓሉ ዝኽእል ስራሕ ኣለዎ፣ ክሽለመሉ ዝኽእል ስራሕ ኣለዎ ኢልካ ኢኻ ትሓልፎ። ከም ሓደ ሰብ ገለ እንዳበልካ ኖርማላይዝ ናይ ምግባር ስራሕቲ ስለ ዝርኢ ዘለኹ እዩ። ኦኬ፣ እሺ። ንህዝቢ ትግራይ ካብ በዝሒ ወሳኒ ናይ ምግዛእ ኤንቲቲ ኣይህልዎን። ተሃልዩ እውን ፓርቲ ኮይኑ እዩ ክመፅእ። ተመሊስሉ፣ ተዘይመሊስሉ እውን ህወሓት ጠፍእ ስለ ዘሎስ ንጠፍእ። ምናልባት ህግደፍ እዩ ክጠፍእ ዝኽእል። ህወሓት ተጠፊኡ ህግደፍ ኣብ ሓደጋ ክኣቱ እዩ። ዋርድያ ህግደፍ ኮይኑ ንብዙሓት ዓመታት ዝሰርሐ ስርዓት እዩ። ሓራይ፣ እዞም ከምዚ ዓይነት መምህራን ገለ መብዛሕትኡ ግዜ ንሰምዖም ኣለና ኢና። መቐለ ዩኒቨርሲቲ መምህራን ወይ ከዓ ፕሮፌሰራት፣ ከምኡ ሓጋዚ ፕሮፌሰራት ገለ ገለ ዝበሃሉ ሞያታት እዮም ተዋፊሮም ፀኒሖም። ኣብ ዓድና ከዓ ምናልባት ብናቹራል ሳይንስ ወይ ከዓ ብተፈጥሮ ሳይንስ ዝለዓለ ፍልጠት ዘለዎም ሰባት ስለ ዘየለዉ እሞ ንሳቶም እውን ፈላጣት ኮይኖም ኮይኖም መወዳእትኡ እቲ ዓውዲ ንዓኣቶም ዘይምቹ ስለ ዝኾነ ኣብ ዝተፈላለዩ ናይ ቴክኖሎጂ ምህዞታትን ውፅኢታትን ስለ ዘይሳተፉ ዘለዉ ኣብ ምንታይ እዮም ዝሳተፉ? መወዳእትኦም ተቃዋማይ ፖለቲካ ወይ ከዓ ውድብ እዮም ዝምስርቱ። ኣብ ዓድና ከምኡ እዩ። ሓደ ፕሮፌሰር ዝለዓለ ደረጃ ምስ በፅሐ፣ 40 ወረቐት ወይ ከዓ ፓብሊክ ጆርናል ምስ ሕተመ፣ ናቱ ፅሑፋት ገሊፁ ፕሮፌሰር ዝበሃል ስልጣን ምስ ተዋህቦ መወዳእትኡ ተቃዋማይ ፓርቲ ይምስርት። ኣካይዳ እዚ እዩ። ስለዚ ናብዚኦም ዝሰግሩ ዘለዉ ኩሎም ናብዚኦም ዝዓብዩ ዘለዉ ነቲ ቀፂሉ ዝመፅእ ዘሎ ትውልዲ ክኸውን ዝኽእል ዝርግሐ ወይ ድማ ኣካይዳ ወይ ከዓ ቅዲ ከምዘይኮነን ክኸውን ዝግብኦ። እንታይ እዩ ክኸውን ዝግብኦ? ሓደ ሰብ ብተፈጥሮ ሳይንስ እንድሕር ደኣ ተማሂሩ ምናልባት ዝምልከቶ ተኮይኑ ዲሞግራፊ፣ ስነ ህዝቢ ገለገለ ዝምልከቶ ተኮይኑ ኣብኡ ይእቶ። ዘይምልከቶ ተኮይኑ ግን ማሽን፣ ወግዒ ናይ ማሽን ከመይ ኤፊሸንሲ፣ ብቕዓት ናይታ ማሽን ክንደይ በፂሓ ገለገለ ዝብል ወይ ከዓ ኣብ ሰብ ሰርሖ ምስትውዓል ወይ ከዓ AI ኣብ ከምኡ ዓይነት እዩ ክሳተፍ ዝግብኦ ዝብል ርእይቶ እዩ ዘለኒ። ኣንፎርቹኔትሊ ወይ ከዓ ዘይምዕዳል ኮይኑ እዞም ትሪእዎም ዘለኹም መምህራን ብምልኦም ናብዚኣትዮም ዘለዉ ኩሎም ከምኡ ኣይኮኑን። ካብ ዶክተር ደብረፅዮን ገብረ ሚካኤል ሓዊስካ ማለት መብዛሕትኦም ናይ ቴክኖሎጂ ሰባት እዮም ኣብ ፖለቲካ ኣትዮም ዘለዉ። እቲ ብጣዕሚ ዘሕዝን ንሱ እዩ። ኮምፒውተር ሳይንስ ተማሂርካ ኣነ እውን ናብኦም ይድምሩን ኣለኮ በዚ ተኸይደ ናብኡ ይኸውን ማለት እዩ። ኣይ ኖ፣ ብግዜ ክወፅእ ይኽእል እየ፣ ኣይፍለጥን እዩ እዚ። ሓራይ ንቐፀልና። ሓደ ንምነዮ ነገር፣ ሓደ ንምነዮ ለውጢ ክመፅእ እዩ። ኣነ ከም ስነ ጥበበኛ ድልው እየ ነቲ ለውጢ። ካልእ ኩሉ ስነ ጥበበኛ እውን ድልው እዩ ኢለ እየ ዝኣምን። ህዝብና ከዓ ክዳለወሉ እየ ክላቦ ዝደሊ። ምክንያቱስ ንሕና ክንቅይር እንተኮይና ነቲ ናይ ህዝብና ኣረኣእያ፣ ኣጠማምታ፣ እቲ ኣሰማምዓ ኢና ክንቅይር ንደሊ ዘለና ማለት እዩ። ብተዘዋዋሪ መንገዲ ናብቲ ዝነበረ ደሓን ዝኾነ ናብኡ ክንምለስ እሞ ካብኡ ከዓ ካልእ ዝበርሀ ነገር ተዘራእየና ኣይፍለጥን ብምባል እዩ። እንታይ ገበረኩም ሒዙ ቆልዓ ተጨናንቕዎ ማለት እዩ። እቲ ለውጢ ብገለ ቢሉ ሓደ መዓልቲ ክመፅእ እዩ። በቃ እዚኣ ናይ መን እዩ? ሜሮን ማለት እዩ። ሜሮን ኣሳቒኹሞ። ሓደ ሰብ ኣብቲ ሕጂ ዘሎ ንሱ ኮይኑ ለውጢ፣ ወግዕ ለውጥታት፣ ተርሚ ናይ ለውጥታት፣ ኣመራት ለውጢ ገለ ከውግዕ ማንም ሰብ ኣየፍቅደሉን እዩ። ከም ዘይፍቀድ ኣብ ገጹ ኢኹም ትርእይዎ። ይፈርሕ እዩ ዘሎ። ነተን ዝዛረበን ቃላት ብኣግባቡ መምዩ ክዛረበን ኣለዎ። ምኽንያቱ ቃል ይሕትት እዩ። ኣብ ኤርትራ ቃል ይሕትት እዩ። ቃል ኣውፂእኻ ከምዚ ዓይነት ዘረባ እንድሕር ደኣ ተዛሪብካ፣ ኣብዚ እውን ቃል ይሕትት እዩ። ኣብ ዝኾንካ ኮይንካ ቃል ይሕትት እዩ። ግን በለካ ለኽዓካ ዝመስል ዘረባ እውን ተዛሪብካ ግን ኣብ ኤርትራ ከም ሲርየስ ጉዳይ ተወሲዱ ቃል ክሕትተካ ይኽእል እዩ። ስለዚ ነዚ እዩ ጸገም ማለት እዩ። እንታይ እዩ ዝብለና ዘሎ? ብገለ መዓልቲ ሃንደበት ለውጢ ክመጽእ እዩ። ተዘነበ እንተዘነበ ምችኤል ሰነ፣ እንተዘይኮይኑ ግን ምችኤል ሓምለ ኢሉ ጠንቋሊ እያ እዚኣ ባዕላ ከም ዘላታ ማለት እዩ። እንታይ ዘይገበረ? ሜሮን ድረፍ በልዎ። ደርፊ ይኽእል እዩ። ብጣዕሚ እየ ዝፈትወሉ ደርፍታት፣ ብፍላይ ከዓ ብቐዳማይ ማለት እዩ። ደጊምካያ ዘለኻ ብቐዳማይ ማለት እዩ። ብጣዕሚ ተመቻትኒ ኣላ ናይ የማነ ባርያ ደጊምካያ ደስ ኢላትን ወድኖ። ብጣዕሚ እየ ዝከታተል ኣነ ሙዚቃ ካብ ቀደም ጀሚሩ፣ እዚ ካብ ሽንግርዋ ጀሚሩ ማለት እዩ። ንፋስ ከይኣትዎ ፍቕርና ደሪፉ ሓቀይ ዶ መወዳእታ ኣብቲ ናይ ሽንግርዋ። ስለዚ ብኡ እዩ ተዓዊቱ ማለት ሳልሳይ ወፂኡ። ብድሕሪኡ እውን ዝሰርሖም ስራሕታት፣ ከም ድላይኪ ይኹን ካልኦቶም ናይ ኣቦኡ ራዛ ናይ ኣቦኡ ሓዛ ዝበሃል ዓይነት ሰብ እዩ። እዚ ኣብ ስነ ጥበብ ብጣዕሚ ወሳኒ ዝበሃል፣ ብጣዕሚ ጎበዝ ዝበሃሉ ካብ ዝበሃሉ ቆልዕታት ክንሪኦም ካብ ንደሊ መናእሰይ፣ ደርፊ እውን ካብ ዝኽእሉ፣ ኣተሓዛ መድረኽ ካብ ዝኽእሉ ሓደ እዩ። ብጣዕሚ እየ ዝንእዶ ኣነ ማለት እዩ። ምናልባት ኣቦኡ ብጣዕሚ እዩ ደስ ዝብለኒ ደርፍታቱ። ናይ ሜሮን እውን ብተመሳሳሊ ብስሩ ዝወፀ የብሉን፣ ነቦኡ ኮፍ ዘበለ ሰብ እዩ። ሕጂ ከዓ ንሕና እንታይ ኢና ንብል? ኣብ ፖለቲካ ወዲ ፖለቲካ ኣይተእትውዎ፣ ስኢካ ንስኻ ድረፍ ኢሎም ለውጢ ወዲ ለውጢ ይብሉኻ ኣለዉ። ኣይልወጥን እዩ ዓድና፣ ግደፎ። እሺ። ኣነ ቁፅሪ ሓደ ህዝባዊ ግንባር እያ። ዛዕባ ኣነ ቁፅሪ ሓደ ህዝባዊ ግንባር ኣኾንኩ። ፅናሕ፣ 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 ፅናሕ። ኖ፣ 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 ኖ። እንታይ ኣሎ መሲልካ? እስኻ መሰልካ እዩ። መሰልካ እኮ እዩ ኣብቲ ናትካ። ኣነ ናተይ እየ ዝብለካ። ኣነ ቁፅሪ ሓደ ህዝባዊ ግንባር እየ፣ ቁፅሪ ሓደ ሻዕብያ እየ። ናይ ሻዕብያ ታሪኽ፣ ናይ ህዝባዊ ግንባር ታሪኽ ተረዲኻኒ? ኣብ ኤርትራ ብወርቂ ክስነድ እዩ። ብወርቂ ክስነድ እዩ። እንታይ ምስ ህዝባዊ ግንባር እኮ ሃገር ኣምፂና። እንታይ ምስ ህዝባዊ ግንባር ዘባእስ ኣለካ? ናተይ ባእሲ ምስ ህግደፍ እዩ፣ ምስቲ ውድብ እዩ። ሃገር ንዝፈጠረልካ ኤርትራ፣ ኤርትራ ንብላ ዘለና ሲ ህዝባዊ ግንባር እንድሕር ትጸልእ ኣለኻ ኮንካ ኤርትራ ኣይትጸውዓያ፣ ኢትዮጵያ እናበልካ ትዛረብ። ጽቡቕ ሓሳብ እዩ። ሶሎ ሜድያ ቪው ይገዝኦ ምዃኑ ትፈልጡ ዶ ይብሉና ኣለዉ። ቪውስ ይዕድግ እዩ ሶሎ ሜድያ ኢሎም። ይዕደግ እንዲ ንፈልጥ ንሕና ማለት እዩ። ብናይ ዩቲዩብ ኣድቨርታይዝመንት ብዙሓት ቪው ክተምጽእ ትኽእል ኢኻ። እንድሕር ደኣ ኣድቨርታይዝ ጌርካዮ እቲ ቻነልካ ብኣውርኡ መዓት ቪው ክትረክብ ትኽእል ኢኻ። ኦርጋኒክ ዘይኮነ ሳብስክራይበር ግዳዕም ዛዕም ክመጸካ ይኽእል እዩ። እዚ ግን ይገዝእ ድዮ ይገዝእን ርእይቶ እዩ። እስኪ ንስማዕ። እዚ ሶሎ ናይ ውግእ እዩ። ኣብዚ ጥዕሚ ኮፍ ኢሉ ኣብ ደገ ኮንካ ከም ድላይካ ውግእ። በቃ ኩለን ተሪኢኹመን ናይ ውግእ እየን። ጓል መለስ ጽምዶ ኢትዮጵያ ወደብ ኤርትራ ክትጥቀም። ኣብዚ እውን ተሪኢኹሞ፣ ዝማረኾም ዘሎ ከቢድ ብረት ደብዳብ፣ እዚ ናይ ሎም መዓልቲ እዩ። Which is ሓበሬታ ዘየለ፣ ካበይ ኣምፂኦሞ እቲ ሓበሬታ? I don't know። ንህዝቢ ምስንባድ ማለት እዩ። ኤርትራ ከይተረዳእካ፣ ጸገም ውሽጥኻ ትሕዝቶ ናይ ሃገር ከይተረዳእካ፣ ንቑምጽምጽ ኢልካ ዝወደቐ ጻሕሊ ተልምጽ ገለ ጸኒሕካ ምሽ እወ። ዜሩ ዜሩ ቃዕ ምስ ኣበለካ ሽዑ ሃገር ሕማቕ ኣላ ትብል። ካብ ቀደም እያ ሕማቕ ነይራ ክገርመካ። ካብ 98 ሕማቕ እያ ነይራ ሃገር። ዘርእሰናይ ጎራሒ ማለት ተንኮለኛ እዩ። ዘርእሰናይ ዝገብሮ ይፈልጥ እዩ። ንስኻትኩም እውን ትገብርዎ ትፈልጡ ኢኹም። እንታይ እዩ? ላይክ ኢኹም ትገብሮ፣ መወዳእታ ሳብስክራይብ፣ ሼር ብምግባር ነቲ ቻናል እዚ ናብ ካልኦት ክተባጽሕዎ ይላበወኩም። ለምቅነ ሰናይ ቅነ ክኾነልኩም፣ ርሑስ ቀዳመ ሰንበት ክኾነልኩም፣ ብሩኽ ሰንበት ክኾነልኩም ማለት እዩ። ይተስፎ ወይ ከዓ ተስፋ ገብር። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለ እንዲ ሒዘኩም መጽየ ነይረ ሓቀይ። ደሓና ቀንዩ እንታይ ኢለኩም ይኸድ ኣለኹ። ጸጽቡቕ የስምዐና። ልዋም ዝኾነ ነገር ጥራሕ ከስምዐና ይላቦ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።